በረኻ፣ መጽሓፍ ጉራጉራ። ደራሲ ዶክተር ተስፋልደት ተኽለሚካኤል። ተራኺ ኣማኑኤል ገብራይ። ጉራጉራ። ሰላም፣ ከመይ ቀኒኹም ዝኸበርኩም ሰማዕትና? ዝሓለፈ ሰሙን ኣብ ትረኻ መጽሓፍ ጉራጉራ ንቐዳማይ ክፋል ናይ ምዕራፍ 1 ቀዳማይ ክፋል ኢና ኣቕሪብናልኩም ኔርና። ኣብቲ ሽዑ ዘቕረብናዮ፣ ኣብታ ሓራ ወጺኣ ዝነበረት ከተማ ደቀምሓረ ንዝተባህለ 8 መጋቢት ናይ ዓመተ 1978 ኣህጉራዊ መዓልቲ ደቂ ኣንስትዮ ስነ ስርዓት ኣከባብራ፣ ኣብቲ ዕለት እቲ ንዝተራእየ ብቐያሕቲ ዕምበባን ጉጅለ ባህሊ ተጋደልትን ዝደመቐ ኤረየ ኤረና ከተማታት ኮይኑ መዓስከርና ዝመራሒኡ ህቡብ ደርፊ ዘማሞቐ ዕሙር ምሸት። ኣብቲ ዕለት እቲ ኣባል ቀይሕ ዕምባባ ዝነበረት ጓለን ነደይ ብርኽቲ ኣብ ተዋስኦ ብጦር ሰራዊት ተሃሪማ ምስ ወደቐት፣ ኣደይ ብርኽቲ ነገር ወላዲት ኮይንወን ንዝተሃርመት ጓለን ከልዕላ ዝገበርኦ ሸበድበድን ሃና ጓለን ብተግባር ኣዲኣ ሓኒኻ ዘርኣያቶ ሽቑረራን መደብ ኣህጉራዊ መዓልቲ ደቂ ኣንስትዮ ተዛዚሙ ናብ ገዝአን ምስ ተመልሳ ድማ፣ ደቀን ነደይ ብርኽቲ መጫርቕቲ ከም ዝገበርወን፣ ኣብ መንጎ እዚ ናይ ጭርቃን ሃዋህው እዚ ግን ሃንደበት ገዝኦም ብህዉኽ ኳሕኳሕታ ማዕጾ ስለ ዝተሰምዐ፣ እቲ ጸያፍ ንእሽቶ ወደን በረኸት ክትዋሳእ ዝወዓለት ሓፍቱ ዝመጸት መሲልዎ ነጢሩ ማዕጾ ክኸፍት ከም ዝተሃወኸ፣ እንተኾነ ከም ትጽቢቱ ሰናይት ሓፍቱ ዘይኮነት፣ ሓደ ነዊሕ ተጋዳላይ ናብ ቤቶም ከም ዝመጸ በቲ ጸያፍ ልሳኑ፣ ተጋዳላይ መሲኡ፣ ነዊሕ ነዊሕ ተጋዳላይ በሎም ድማ በቲ ከም ልሙስ ዝተወስደ ብኣብ ኣዘራርብኦም። ተጋዳላይ? ኣድምጹ ሓባር። መን ደኣ ኮይኑ? ኩላቶም ብድድ በሉ። ኣዒንቶም ከኣ ናብ ድርኩኺት ዓለማ። ኣዘንቲና ኔርና። ትረኻ መጽሓፍ ጉራጉራ ቀዳማይ ክፋል፣ ቀዳማይ ምዕራፍ፣ ካልኣይ ክፋሉ እስዕብ። ሓመዳዋይ ካኪ ነዊሕ ስረን ቆጽለዋይ ወተሃደራዊ ጃኬትን ለቢሱ፣ ክላሽን ዝተሓንገጠ፣ ላዕለዋይ ክፋል ግንባሩ ንዝሸፈነ ዘጋፍ ጎተንኡ ብሰማያዊ ክሹኽ ዝጠቕለለ ቆማት መንእሰይ እግሪ እግሪ በረኸት ኣትዩ ጸምበለል በሎም። ኣፉ ኣይከፈተን። ነተን ስሑው ሸፋሽፍቲ ዘጽለለን ፍሩያት ግን ከኣ ናይ ብዕራይ ዝመስላ ኣዝየን ፈጣጣት ኣዒንቱ ጥራይ ቋሕ ሰም፣ ሰም ቋሕ ኣበለን። ንጓል ሓት ቆላሕትኡ ክምስታ ምስ ተወሰኸሉ እዩ ድማ ነተን ብቐረባ ዝፈልጦ ሓያል ጦብላሕታ ዝዘረበለን። ልጃም ሓወይ! ሃና ዘሊላ ጥምጥም በለቶ። ናሕሲ ዝንቕንቕ ዕልልታ ኣዲ ብርኽቲ ስዒቡ ድማ ነታ ጸባብ ክፍሊ ጭድድ ኣበላ። ልጃም ካብ ዝዓበየት ሃና ክሳብቲ ዝነኣሰ በረኸት ስዒሙ ክሳብ ዝውድእ ሃንቀውተአን ዝሰመረለን ኣደ ናብ ምድሪ ቤት ተደፊአን። ኣንታ ክንደይ ትጥዕም ብርሃን ምሸት እያ! ተመስገን! ተመስገን ፈጣሪ ኩሉ ዓለም! ተመስገን ኪዳነ ምህረት! እናበላ ካብ ልበን ኣመስገና። ክሳብ ዝዓግባ እናገላበጣ ሰዓምኦ እሞ ዓይኒ ዓይኑ እናጠመታ፣ ኣንታ ልጃም ወደይ፣ ብሓቅስ ኣብ ልዕሊ ምድሪ ዓለም ኣለኻ? በልኦ ብናይ ምድፍናቕ ቃና። ንጸረርታ ንብዓተን ከኣ ብእጅገ ጎልፍአን ደርዝኦ። ካልእ ቃላት ከይወሰኻ ልሳነን ተለጉመ። ኣለና ኣደ፣ ጽቡቕ ኣለና። መለሰለን ህድእ ኢሉ። ነቲ ንጹር መግለጺ ዘይንበቦ ትርኢት ገጹ ከፋሕሽው እናፈተነ ድማ፣ ኣደይሲ ዋላ ኣይኣረግክን። በለን። ብጣዕሚ ጽቡቕ ኣለኺ። ደቅኺ ኸኣ ኩሎም ጎቢዞምልኪ። ጎቢዞም ልጃም ወደይ፣ ጎቢዞም። ኢለን ዓይኒ ዓይኑ ጠመትኦም። ቀቢጸ ተስፋ ሰሪጽዎም ብምንባሩ፣ ነዚ ጋህዲ እዚ ኣእምሮአን ብቐሊሉ ኣይተቐበሎን። ኣንታ ልጃም ወደይ፣ ብኣይ ትዳበረካ። ደጊመን በየን ከም ዝበረቐ ምስ ሓተትኦ ኸኣ፣ በዚ ሰማሪ ነይረ። መለሰለን። ሕጂ ግን ናብዚ ልዕሊ ነፋሲት ደይብና ኣለና። ሰይድቺ፣ ኣንታ እቲ ሰምሃር ማለት ባጽዕ እንዲ ግዲ። ኣብቲ ኲናት ባጽዕ ኢኻ እምበኣር ነይርካ። ብሓውሲ ስንባደን ርህራሀን ሓተትኦ። ካብ ወደን ግን ክምስታ ጥራይ ተመሊሰለን። ኣብ መንጽሩ ናይ ዝተሰቕለ ስእሊ ኣቦኡ እናጠመተ ኸኣ፣ ናይ ገዛና እሞ በለን ከም ሕዝን ኢሉ። ግን ደሓን ክትድሕኑ ምኽኣልኩም ልዕሊ ኩሉ እዩ። ዋላ ሓንቲ ኩልፍ ኣበልኦ። ኣንታ ልጃም ወደይ፣ እንቋዕ ጥራይ ነዛ ንሩሕና ወጻና እምበር፣ ገዛ ደኣ ኣየናይ ኮይኑ? ነዙይ ጽባሕ ጊሓት ዝህነጽ? ካብታ ብደብዳብ ነፈርቲ ዑና ዝኾነት ገዝአን ከመይ ኢለን ምስ ደቀን ናብታ ጉድጓድ ተዓቒበን ክድሕና ከም ዝኸኣላ ዘርዚረን እናዘንተዋሉ ከለዋ፣ ሃና ድራር ቀረበትሉ። ቀጺላ እውን ነታ ብተብተብ ዘፍልሐታ ሻሂ። ዕልልታ ካብ ዝሰምዓ ገለ ጎረባብቲ፣ እንቋዕ ሓጎሰክን እናበላ ተመልሳ። ለይቲ ምዃኑ ተረሲዑ ድማ ገዛ ብውዕዉዕ ዕላልን ወኻዕታን ማሞቐት። ልጃም ዕላል ኣዲኡ መንጊሁ ናብ ሃና ግልጽ በለ። ሃየ እሞ ጓል ኣስመራ። ከም ልማዱ ኣዒንቱ ኣጎልሕጥ ኣቢሉ ጠመታ እሞ፣ ሕውነታዊ ክምስታታት ተለዋወጡ። ባህታኸ ጎቢዝልኪ ዶ? ጎቢዙ ጥራይ ሰብኣይ ኣኽሊለይ እምበር። ስምዒ እስከ። ሕንጻጻት ግንባሩ ከም ኣዕጥር ኣቢሉ ተዛሪብዋ። እዚ ንሰምዖ ኩነታት ኣስመራ ደኣ ኣይጸልወክን ድዩ? እንታይ ኮንኪ ከጠቕልልኪ ዘይትወጺ? እንታይ ፈሊጥና ኣላ? ቁጥዕ ኢለን ተቐበልኦ። እንታይ ከም ዝሓዛ ንህትልካ እምበር ኣቕቢጻትና። ሃና ኣርእስቲ ዕላል ቀይር ብዘርኢ ብዓይና ምልክት ገበረትሉ እሞ ቀልጢፉ ተረድኣ። ኣደ ግን ዝጀመሮ ቋይቂ ብኣጋ ኣይመቋረጽኦን። ህውኽ ገምገምታ ማዕጾ ንኹላቶም ጸጥ እንተዘየብሎም ነይሩ። ስናታ! በለ በረኸት ብሰንኪ ምሽራፍ ኣስናኑ ዝተጓህመመ ሃጓፍ ግርጻኑ ጊጽ ኣቢሉ። እናዘለለ ኸኣ ክኸፍታ ከደ። ሰናይት ከም ዝጭረቐላ ዝገመተት ትመስል፣ ክሳዳ እናቖልዓጸትን እናኽመስመሰትን እያ ኣትያ። ብሃንደበት ግን ብጽዑቕ ቅርኒብ ተኸቢበን ውርሕሪሕ ዝብላ ኣዒንታ ናብ ግንባር ሓደ ሰብ ተኺላ ቅዝዝ በለት። ጥማትኣ ዝዓረፎ ልጃም ከኣ ብድል ኢሉ ተቐባበላ። ተሰዓዓሙ። ዓይኒ ዓይና ጥሚቱ ምምናዋ ሰኣነ። ድሮ ጎቢዝክስ ተዋሳኢት? በላ ብኣድንቖት። ሰናይት ደኣ ናበይ ከይዳ? ኢሉ ክሓስብ ከም ዝጸንሐን ከይሓትት ድማ፣ ምናልባት ዶ ኣብቲ ደብዳብ ነፋሪት ገለ ሓደጋ ገጢምዋ ኮይኑ ዝብል ስግኣት ከም ዘሕደረን ናጻ ኮይኑ ኣዕለሎም። ሓደጋስ ሎሚ ምሸት እዩ ገጢምዋ ኣምስዩ። ጦር ሰራዊት ድፍእ ኣቢሎማ። በለ እሞ ዳንኤል ሃና ዝመራሒቶም ናብ ኣደይ በረኽቲ እናጠመቱ ትዋሕ ኢሎም ሰሓቑ። ድጉል ሕድሕዳዊ ፍቕርን ናፍቖትን እዛ ስድራ ቤት ድማ ብዕሙር ዕላልን ወኻዕታን ክግለጽ ጀመረ። ትዕግስቲኸ? በለ ልጃም ፍሽኽትኡ ሓዊሱ ናብታ ህጻን ዝሓደጋ እሞ ኣዝያ ጎቢዛ ዝጸንሓቶ ዓይኒ ሓፋር ሓውቱ እናጠመተ። ትዕግስቲኸ? ዝቋሓም ሽኮር ሓቒፍኪ ትሕቲ ዓራት ምሕካል ገዲፍክዮ ዶ? እዛ ወትሩ ብሰሓቕ እትዝከር ናይ ትዕግስቲ ጉርሒ እትገልጽ ዛንታ ብምልዓላ ሓቢሮም ክርትም በሉ ብሰሓቕ። ኣብ ገጽ ነፍሲ ወከፎም ከኣ ፍሉይ ናይ ሓጎስን ፍስሃን ስምዒት ተንጸባረቐ። ግደፍ ልጃም! ኣጠንቀቐ ዳንኤል፣ ሓቂ ንኸምስል ገጹ ዕትብ ኣቢሉ። ኣይትፈትዋን እያ ከይትዝክረላ። ኣንቲ ግናይ! ጨደረት ሃና፣ ብሕፍረት ዝደነነ ክሳድ ትዕግስቲ እናቕንዐት። ይዝከረኪ ዶ ዝተጻወትክለይ? ናይ ሽዓ መዓልቲ ንብዓተይ እኳ ከም ኣይለን እዩ ዝረኣየኒ። ብቑዕ ካሕሳ ከይሃብክኒ ድማ ኣይሓድገክን እየ። ርእሳ ደፊኣ ጥርቅም በለት ትዕግስቲ። እሂ ትዕግስቲ፣ ንምዃኑ ይዝከረኪ ዶ? ልጃም መቕሊል ኢሉ ሓተታ። ስለ ዘይመለሰትሉ ድማ ባዕሉ ከዘንትወላ ጀመረ። ኣብቲ እዋንቲ ጓል 3 ዓመት ጥራይ እያ ነይራ ትዕግስቲ። ኣደይ በረኽቲ ኣብ ገዛ ሓዲገንኣ ኣንጊሀን ንግራተን እናዓላ ኣብ ዝወፈራሉ መዓልቲ ሃለዋታ ካብ ቀትሪ ጀሚሩ ከምዚ ዕንቂ ስርብ ኢሎም ይውዕል ንኣሕዋታ። ትዕግስቲ እንተበሉ ትዕግስቲ ትመስክር። ኣብ ከባቢኦም ሃሰው ኢሎም ምስ ቀበጽዋ ነታ ተካሊት ዒላ ይዝክሩ። ነታ ኣብ ጀርዲን ጎረቤቶም ትርከብ ሓያለይ ትንፋሳት ቆልዑ ዘገበረት ቀዛፊት ዒላ ማይ። ኣብኣ እያ ጥሒላ ዝብል ሓያል ስግኣት ወሪርዎም ላዕልን ታሕትን ኣለበጡ። ሓምባሳይ ዓዲሞም ነታ ዒላ ክፍትሽዋ እኳ እንተሓለኑ ደፊሩ ዝኣትዋ ኣይተረኽበን። ሃለዋታ ከይተፈልጠ ኣጋ ግዜ ኮነ። ዓበይቲ ኣሕዋታ ዝገብርዎ ሓርቢትዎም ዓቕሎም ኣጽበቡ። ብሕልፊ ሃና ናይ ኣደ ሓላፍነት ብቐጥታ ዝምልከታ በኹሪ ጓል ብምንባራ ዳርጋ ናብ ዕብድቲ እያ ተቐይራ። መናፊት ኣዒንታ ብምልኣት ተኸፊቶም ዝርንዝሕ ክትነብዕ ምእባድ ኣበየት። ልጃም እውን ሓምቢሱ ዘይክእል ክነሱ ወሪደ እንተዘይፈተሽኳ ኢሉ ኣዕገርገረ ካብ ክቱር ጭንቀት። ጎረባብቲ ግን ኣየፍቀዱሉን። ምድሪ ዓይና ሓዘት። ጎረባብቲ ኣደይ በረኽቲ ንገዛ ምስ መልሳ ከይኣበድወን መታን ኣብ ውሽጢ ገዛ መመንበሮም ብምሓዝ ኣራይጦም ከለዉ፣ ብሸገርገር ኣብራኻ ምዕጻፍ ኣብይዋ እትው ውጽእ ክትብል ዝጸንሐት ሃና፣ ደም ሰሪቦም ሕንዚዝ ዝመስሉ ኣዒንታ ልኢኻ፣ ኣዲኣ ዘንቢል ኣንጠልጢለን ክመጻ ካብ ማዕዶ ትርእየን። ወይ ኣነ ርግምቲ! በለት መዓንጣኣ ዝሕው ኢልዋ። ኣንታ እንታይ እየ ዝብሎ? ኣደይ መጺኣ! ናይ ዓቕሊ ጽበት ኣጻብዕታ ቆራዕራዕ እናበለት ውሽጢ ገዛ ትኣቱ። ጎረባብቲ ነደይ በረኽቲ እንታይ ከም ዝብልዎን ሓቢሮም እናዘተዩ፣ ኣብ ትሕቲ እታ ኣብ ጎኖም ዝነበረት ዓራት ሓጺን፣ ትንፋስ ሓጺርዎ ናይ ዝገዓር ዝተቖራረጸ ህጻናዊ ደሃይ ተሰምዐ። ኣእዛን ኩላቶም ኩር ኢለን እንክጸናተዋ፣ ኣዒንቲ ድማ ናብታ ምስጢራዊት ዓራት ተተኽላ። ድሕሪ ሒደት ካልኢታት ትዕግስቲ ሆየ ሕፊፊ እናበለት ካብቲ ዓራት ቦልኽ በለት። ኣብ ቅድሚ ኩሉ ህዝቢ ኣፋን ኣፍንጫን ኮታስ ዳርጋ ገጻ ብምሉኡ ብፍሩይ ጽጹይ ስኮር መርኣዪ የብሉን። ነታ ማዕከን ሽሻያ ዝኾነት ጻዕዳ ታኒካ እውን ገና ኣይለቐቐታን። ካብ ማእከልቲ ህዝቢ ነዲኣ ክተለሊ ሓንቲ ሰበይተይ ቅባሕባሕ ድሕሪ ምባል፣ ኣተይ ኣድመጸት። ሽኮር ዝተደፍደፈ ኣፋ ብሓይሊ ከፊታ፣ ኣተይ መጽያ? ወ፣ ወ መጽያ፣ ኣጆኺ እዛ ጓለይ። መለሱላ ሓደ ካብቶም ጎረባብቲ። ሰኣን ኣዴ መጽያልካ ምእዋጅ ዝኹሉ ሸበድበድ ውዒሉ። ልጃም ነዛ ናይ ቅድሚ 8 ዓመት ፍጻሜ ህድእ ኢሉ እንክዘንትወሎም ብተመስጦ ተኸታተልዎ። እንትላይታ፣ ኣነ ከምኡ ገበርኩን ካብ ምባል ሓሊፋ ኮረፍረፍ ትውስኽ ዝነበረት ትዕግስቲ ገባሪት ቅያ። ዝተላዕለ ዕላል ጨናፍር እናስፍሐ ኸደ። ኣርባዕተ ነጥቢ ዘይተረኽቦ ድሙቕ ዕላል እዋን ከም ዝሓለፈ ከይተፈለጦም ከኣ ቢሉ ነቀወ ድኹምን ላሕታትን ዝደሃዩ ተባዕታይ ደርሆ። ሕንቕንቕ እናበለ ላሕታት ንቃውኡ ምስ ደገመ ኸኣ ሃና ዝመራሒቶም ናይ ባጫ ሰሓቕ ጸንበሩሉ። ኦ፣ ሕጅስ እዋን የብሉን፣ ደቅስ ደቀሲ። በላ ኣዴ በረኽቲ፣ እዚ ሓውኹም ከኣ ብመንገዲ መጺኡ። ከነውግሓ ኢና። ኩልፍ ኣበለተን ሃና። ምስ ግዜ ቀረጽ ዝሓዘ ክትመስል፣ በረኸት ግን ተኸሲልካ ኣለኻ፣ ኪድ ደቅስ። እምብለ። እምቢኡ ክገልጽ ሰቐጥ ኣበለላ መንኩቡ። እምቢ፣ ከእልል። ናይተን ለይቲ ዝቐትረን መካይን ሓንሓንታን ጅታን ከም ዘምስዮ ቀጸለ። ድምጺ ናፍቖት ዘርዊ ዕሙር ዕላል ደቀን ዝመሰጠን ኣደ ብኣንክሮ ተዓዘብኦም። ኣውራ ሓሳበን ግን ምስ ልጃም እዩ ነይሩ። 3 ዓመታት ንድሕሪት ተመሊሰን ነታ ድሮ ንበረኻ ዝወጸላ ምሸት ዘከራ። ወይዛ ጉማየይ፣ ወይዛ ጉማየይ፣ መጺኣ ኢሎማ ብለይቱ ከም ቀደማ እትብል ናይቲ እዋን ህብቲ ደርፊ ኢንጂነር ኣስጎዶም እዩ ክደርፍ ኣምስዩ። ንኺድ ንቕሎ ኾነ ንኺድ ንበረኻ፣ ዝጠመያ ከብቲ ክንፈትሕ ማሕለኻ። እምባሕ እምባሕ ኾነ ኣርሓ ምስ ዝራብዕ፣ ተስታይ ገዛ ኾነ ሓሪሱ ከብልዕ። ምጥፍኡ ምስ ኣረጋገጻ እናጠየቓ ክሳብ ሳቡር ዝበሃል ዓዲ ሰሜናዊ ባሕሪ ሓማሴን ስዒበንኦም። ብሓበሬታ እንዳ ሸቃ ባሲልዮስ ዝበሃሉ ጭቃ ዓዲ በጺሐን ኣጠየቓ። እንዳ ሸቃ ዳርጋ ገዝኦም እዩ ነቶም ኣብቲ ከባቢ ዝንቀሳቐሱ ዝነበሩ ተጋደልቲ። እቲ ዝተቐበለን ድልዱል ዝኣካላቱ ጀማሂር፣ ሕጂ ንሳሕል ኣፋኒናዮ ወድኽን ቢሉ ተስፈአን ቁርጸን ከበላ፣ ኣብ ውሽጢ እቲ ህድሞ ገለ ሕሹኽሹኽ ይሰምዓ ነይረን። ነፍሰን እውን ስኽፍክፍ ከይበለን ኣይተረፈን። ድሒረን ከም ዘረጋገጽኦ፣ እቶም ኣብ ውሽጢ እታ ህድሞ ጉጅም ዝብሉ ዝነበሩ ልጃም ወደን ዝርከቦም በረኻ ዝወጹ መንእሰያት እዮም። ኣታ ክንደይ ክትጭክኑ ኢለን ከልዕላሉ ዝሓሰብኦ ገለ ነገር ከነው ኣቢሉ ሓዘን ብልሳነን። ኤእ፣ እንቋዕ ጥራይ ነዛ ገጹ ረኣየኒ ብምባል ከኣ ናብ ምስጋና ኣተዋ። በዛ ብርሃን ምሸት ዝተሰምዐን መዳርግቲ ዘይርከቦ ፍስሃ ንሓዋሩ ክቕጽለለን ሃረር እናበላ፣ ብዛዕባ ራህዋ ዝሰፈኖ ብሩህ መጻኢ ክሓስባ ጀመራ። ኣብ ናይ ውልቀን ገነታዊ ዓለም ስጢመን ነዊሕ ምስ ተጓዕዛ ግን፣ ኣብ መንጎ ልጃም ወደን ዝክር በለን። በየነን ካልኦት ብቐረባ ዝፈልጦም ተጋደልቲ እውን ሰዓቡ። ቀጺሉ ድማ እቲ ንዓኣቶም ዝጽበ ገና ዘይተዛዘመ ገድሊ። ገለ እንታይ ዶ ተሪፍዎ እዩ? ነተን ኣብ ትሕቲ ቁጽጽር ወተሃደራት ኢትዮጵያ ዝነበራ ሒደት ከተማታት እናዘከራ ምስ ነፍሰን ተዛረባ። ፕሊስ ማዘር፣ ሃና ናብተን ብማዕበላዊ ሓሳብ እናተገጨባ ዝህውትታ ዝነበራ ኣዲኣ ብዓይና እናመልከተት ንኣሕዋታ ሕሹኽ ዝበለቶም። እ? በላ ዘናውድ ድምጺ ሰሚዑ ካብ ከቢድ ድቃሱ ከም ዝተበራበረ ሰብ ኣዝየን ብምስንባድ። ማዘር ትብል ቃል መቸም ንዐኣን ትምልከት ምዃና ሓንሳብ ኣእምሮኣን ስለ ዘስፈርኣ ሞት እንተኾነ ኣየሕልፋኣን እየን። ኣይዛ ድቃስ እንድያ ሰለም ኣቢላትኒ ጸኒሓ። ኣዒንተን እናቕባሕባሓ ክህውትታ ምጽንሐን ግን ካብ ትዕዝብቲ ደቀን ከምልጣ ኣይከኣላን። እንተኾነ እንታይ ከ ደኣ ይበላ? ኣብዛ ናይ ቋሕሰም ግዜ ካልእ ምኽንያት ስኢነን። ሃና ድማ መፍትኣ ረኺባ ስሙራት ኣስናና ገይጻ ክርክር ኢላ ሰሓቐተን። እምበኣር ደቂስኪ ጸኒሕኺ። ክታኸስ ዝጸንሐ በረኸት እውን ብግዲኡ ሸራፍ ግርጻኑ ገሊሁ ንሃና መሰለ። ዝኸበርኩም ሰማዕትና፣ ትረኻ መጽሓፍ ጉራጉራ ምዕራፍ 2 ዝመጽእ ሰሙን ክንምለሶ ኢና። ሰላም።